ነዚ ቪድዮ ትከታተሉ ዘለኩም ኩላትኩም ኣዴኩም ነዊሕ ዕድመ ትንበረልኩም። ኣሜን። ሰላም ኣሕዋት፣ ኣብ ናይ ልምዓት ቪድዮና ኣብዚ ማሕበራዊ ሚድያ ሓድሽ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣታ ጣጣ መን እዩ? እምኒ ሒዙ መን እዩ? ነዚ ነይሩ ዝኹለ ጸደፍደፍ። ብዛዕባ እዚኣቶም ንኻልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን፣ ተመስገን። ሴሳን ብምቕጻል ኣብ ናይ ልምዓት ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ ኩሉ ሙሉ ኣብ ቦታና ተረኺና መፂና ኣለና። ካባኹም ዝድለ ነዚ ቪድዮ እዚ ላይክ ምግባር፣ ነዚ ቻነል እዚ ድማ ሰብስክራይብ ምግባር ጥራሕ እዩ። ብምቕጻል ሕዚ ናብ ቪድዮና ክእተወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እዚ ቪድዮና መጀመሪ ክኾንና ብዚኣ ንጀምር። እዚ ፍጻመ ግን ሓቂ ዓለም ሙሉእ ዝሓዝነላ ዘሎ ጀሲካ ዘጋጠመ ሓጺርና ክንነግረኩም። እቲ ንነዊሕ ምስኣ ከም መሳርሕታ ትሓስቦ ዝነበረት ተኣምኖ ዓሳ ተበሊዓ። ምስኡ ትጻወት፣ ምስኡ ትዘናጋዕ፣ መግቢ ትህቦ፣ ንብዙሓት ሰብ ኣብኡ ዝመጹ ድማ ምስኦም እንዳተጻወተት ተዘናግዕ፣ ብዙሓት በጻሕቲ ድማ ናብቲ ቦታ መጹ። እቲ ፍጻመ ኣብ ጃፓን ኮይኑ ዶልፊን ስታድየም ዝተባህለ እዩ። እዞም ዶልፊን ዝተባህሉ ዓሳ እውን እቶም ዝሓሹ ማለት ምስ ሰባት ጽቡቕ ርክብ ዘለዎም ኮይኑ፣ ሰባት ኣይበልዑን እዮም እናተባህለ ምስ ደቂ ሰባት ጽቡቕ ፍቕሪ ዘለዎም ደቂ ሰባት እውን ካብ ባሕሪ ዘድሕኑ እዮም እናተባህለ ዝዝረበሎም ክኸውን እንከሎ፣ እዛ ኩሉ ግዜ ምስኡ ትዘናጋዕ ዝነበረት፣ ምስኡ ትጻወት ዝነበረት ግን እንተስ ይሃርፋ ነይሩ፣ እንተስ ናይ ሕማቕ ኣጋጣሚ፣ እንተስ እዚ ኢልካ ክትገልጾ ዘይትኽእል ነገር ሃንደበት ምስኡ እንዳተጻወተት እንከላ በሊዕዋ ወይ ድማ ንኽትመውት ጠንቂ ኮይኑ ብምባል ብብዝሒ ሸር ይብልዎ ኣለዉ። እታ ንሱ መጥቃዕቲ ከካይደላ እንከሎ ቪድዮ ብንጹር እኳ እንተ ዘይተዘርግሐት፣ ከምዚ ትርእይዎ ዘለኹም ንኽትርእዮ እውን ዘስካሕክሓካ ኩነታት ከም ዝተፈጸመ እዮም ዝሕብሩ ዘለዉ። ዝተፈላለያ ማዕከናት ዜና ከምዚ ትርእይዎ ዘለኹም ሪፕ ጀሲካ እንዳበላ እየን ብብዝሒ ዝዝርግሓኣ ዘለዋ ማለት እዩ። ከምዚ ኢላ ክተጻውቶ እንከላስ ሓደ መዓልቲ ክበልዓ ከም ዝኽእል፣ ሓደጋ ከውርደላ ከም ዝኽእል ትፈልጥ ዶ ነይራ ትደኣ ኢልና፣ ብርግጽ ኣይትፈልጥን ነይራ። ምኽንያቱ መግቢ ትቦም፣ እቲ ባህሪ ናቶም እውን ኣጽኒዓቶም ብዙሕ መጽናዕቲ ዝወሰደት እያ። እታ ናይ ፍጻሜ ናይ ሞታ ኣጋጣሚ እያ እታ ቪድዮ ረእይዋ ማለት እዩ። ብዝኾነ እንታይ ክንብልና ኮይና፣ መንግስተ ሰማይ የዋርሳ፣ ካብ ፈታዊየይ ደኣ ሓልወኒ እምበር ዝበሃል ከምዚ ትርእይዎ ዝጸናሕኩም እዩ። ክቡራት ተዓዘብቲ፣ ካብ ዘይሓሰብናዮ ሓደጋ ይድሕነና። እዚ ዜና ናይ ደገ ስለ ዝኾነ፣ ዝኾነ ዝተጋገኽዎ ተሎ ኣብ ቦታ ኮመንት ኣርሙኒ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት እዚ ዘጋጠመ ነገር ብጣዕሚ ልሕዝን፣ ብፍላይ ድማ እዛ ሓፍትና ሲ ኣሚናቶ ምስኡ ትስዕስዕ፣ ምስኡ ተብል፣ እንደይ ነገር ምስዚ ዓሳ ነባሪ፣ ምስዚ ዶልፊን ብዙሕ ነገር ትገብር ነይራ። ብቻ ግዜ ተገምጢሉ በሊዕዋ፣ ከምዚ ትርእይዎ ኣለኹም፣ ከምዚ ዜና ትሰምዑ ኣለኹም እዩ። ብጣዕሚ ልሕዝን። እንስሳ መቸም እንስሳ እዩ ኩሉ ግዜ። መጀመርታ ንዓይ ምስ ረኣኽንሲ እንታይ እዩ መሲጥኪ? እሱ ኸ እቲ ዝመሰጠኪ ኸ ናይ ብሓቂ ኣሎ ዶ? ማለትሲ ጸኒሕኪ ዶ? እቲ ዝመሰጠክስ ጸኒሕኪ ዶ? እዋ፣ ጽቡቕቲ ሕቶ እያ። እንታይ መሲጥኒ? እሺ። ሓደ ኣተሓሳስባኻ ከምቶም መዛኑኻ ኣይኮንካን ትሓስብ ካብ ቀደም ማለት እዩ። ምናልባት እቲ ዝመጽኻዮ ክኸውን ይኽእል። You're very smart። ኣብ ቅድሜኻ ደኣ ኮይኑ እምበር። ካልእ፣ ኣስናንካ ከምኣ ኢለንካ ኣለዋ መስለኒ። ፍሽኽ ፍሽኽ ዲኻ ትብል ነርካ ብዙሕ ዋላ እንታይ ኣይደሎ። ከምኣ ኢለንካ። እዋ፣ ከምኣ ኢለንካ። ኤኒዌይስ ግን ከም ሰብስ ኮምፓቲብል ዝገበረና ኢለ ድሓስብ ኣባኻ ድፈተኽዎ። ዳሕራይ እውን ሓቂ ኮይኑ ዝጸንሓኒ ማለት እዩ። ክሳይ ኢኻ ኣብ ነብስኻ ብጣዕሚ ኢኻ እትኣማመን። ብኻልእ ሰብ ይኹን ብኻልእ ወዲ ይኹን ብኻልእ ገለስ ትሬተን ኣይትኸውንን ኢኻ። ንስኻ ንስኻ ኢኻ ካብ መጀመርያ። ሶ እሱ ከዓ መሲጥኒ ኢለ ክዛረብ ይኽእል መስለኒ እንተ ተጋግየ። ስለዚ ከምቲ ዝሓሰብክዮ ኸ ጸኒሐኪ ዶ? Oh my God, yes, 100%። ከምቲ ዝሓሰብክዎ ኣነ ሓዳር ገብር ተኾይነሲ፣ ድሰማማዓካ ትሰማምዖ ትገጣጠም ክትከውን ኣለካ ኢለ ድብል ነይረ። ኣምላኽ ይመስገን ከዓ 100% ከምኡ ኮንካ ጸኒሕካ ማለት እዩ። ጽቡቕ እዩ፣ ጽቡቕ እዩ ብጣዕሚ። ተገጣጢምና እዮም ዝብሉ ዘለዉ። እስቲ ኣቱም ዘይተገጣጠምኩም ክሳብ ሕዚ ከምዚ ገይሩ ዘገጣጥመኩም ኣካል ይሃብኩም ፈጣሪ። ንቐጽል። እሺ ኣሕዋት፣ ሰብ እዚ ድማ እንታይ ኢሉና ኣሎ? ነዚ ድዩ ነይሩ ካልእ ደርፊ ክደግም ዝበልክና? እሺ። እንትርፎ ድምፅን ጉያን ካልእ ኣይሰማዕኩን ኣነ። እ? ካልእ መክደግም? ካልእ፣ ካልእ። ሃባ ብሉና ሕራይ፣ እንታይ ኢኺ ክትደግሚ? ናይ መን? ናይ ሲልቫና መሓሪ። ሕራይ፣ ሕራይ፣ ድገሚ። ነዚ ነይሩ ዝኹለ ጸደፍደፍ ከተላለየኒ፣ ነዚ ነይሩ ዝኹል ንጽህነት ነዛ ክትርእየኒ፣ ነዚ ነይሩ ንኽትፍለየኒ፣ ፍቕሪ ኣጀሚርካ ስቓይ ከተቐጽለኒ። ኣነ ተረዲኤ ልበይ ዝሃብኩኻ፣ ልበይ ዝሃብኩኻ፣ ልበይ ዝሃብኩኻ፣ ወላስ ክትርእየንስ ኮይኑስ ምርጫኻ ተጋጊኻ። ነዚ ነይሩ፣ ነዚ ነይሩ ሓሚመ ክትብለኒ፣ ነዚ ነይሩ እዚ ኩሉ ክትብለኒ፣ ነዚ ነይሩ ንስኻ ልቢ ኣነ ፍቕሪ ከይተነጻጸልና ሓልፋ። ኣረ ኣሚራ፣ የቐኒልና፣ የቐኒልና። ሕጂ እውን ጉያ እንዲ ዘሎ ማለት ዳርጋ ግጥሚ ክትገጥሚ ዘለኺ እምበር ኣይትደርፍን ኢኺ ዘለኺ። ብዝኾነ ደሓን እቲ ምምጻእኺ ደሐጉስ እንድዩ፣ እቲ ትሕዝቶ ግን እኹል ኣይኮነን። ኤይታ ወሲ ትርኢቶ። ኣሚራ፣ እዚ ሽኮሪና መቸም ደጋጊምኪ ክደሪፍክሉ። ሓቀይ ድየ? እወ። ቀዳማይ ሽኮሪና ኣጸሊሉኪ፣ ኣጉይኪ፣ ከምኡ እዩ ዝርዳእኒ ዘሎ። እቲ ደርፊ ኣብ ግጥሚ ብጣዕሚ ዝወፀ የብሉን፣ ከምቲ ኣነ ዝሰማዕኮ ማለት እዩ። ግን ልምምድ፣ ልምምድ እምበር እቲ መጽናዕቲ፣ እቲ ድሌትኪ ርእየዮ ኣለኹ። ግን ውድድር እዩ እዚ ናይ ብሓቂ። እሺ ኣሕዋት፣ እዚ ቪድዮ ምስ ሰማዕኩሞ እዩ ማለት፣ እዛ ሓፍትና ሲ፣ እዚ ሓደ ወዲ ሽኮሪና ሲ ኣዊዋ፣ ኣዊዋ፣ ምስኣ ምዃን ገለ ኣዊዋ፣ እዚ ኣብ ውድድር መጽያ ትደርፈሉ ገለ መለ። እዛ ሓፍተይ፣ ብዘካይዳ ኸዚ ሲ፣ ምእባይ ጥራሕ ኣይኮነን፣ ካልእ ነገር እውን ከይገብር። ኣብ ሻወር ሲ ተሓጺበ ኣይፈልጥን እየ ኢሉ። ምናልባት ኣብ ጥስቲ ጥራይ ይሕጸብ ነይሩ ክኸውን ይኽእል እዩ፣ ከምዚ ከማና። ኣነ ሕጂ ንባዕለይ ክሳብ ሃይ ስኩል ዝበጽሕ ኣብ ጥስቲ እየ ድሕጸብ ነይረ። ኣብ ገዛ ይኹን ኣብ ክሽነስ ኣብ ጥስቲ ኢኻ ትሕጸብ። ሽዑ ብሸንኬሎ ትግልብጦ፣ ሽዑ ትደፍኦ ኣብ ደገ ማለት እዩ። ሽቓቕ ስለ ቀልጢፉ ዝመልእ፣ ኩላትካ ተተሓጺብካስ ቀልጢፉ ክመልእ ስለ ዝኾነ። ሕጂ እዛ ናይ ጥስቲ እንታይ እየ ዝዝክር ኣነ ፍሉይ ማለት እዩ። ትሕጸብ ከለኻ ብፍላይ ኣብ ገዛ ተኾይኑ ኩለን እተን ገዛኻ ወጻ ምሽ በይንኻ ትተርፍ። ተጠንቀቕ፣ እታ ሓፍትኻ እያ ትብለካ፣ ተጠንቀቕ። ኣብታ ናይ ጨርቂ ሳሎን ማይ ተነጠር ከንጥረካ እያ ገለ ትብለካ። በቃ እናፈራሕካ እናተሸቆረርካ ኢኻ ትሕጸብ። ትሕጸብ ከለኻስ በቃ ነዛ ማይ ዓወት ንሓፋሽ ክደፍኣ ከለኻሲ በቃ ቀስ ጌርካ ከምዚ ኮረር ኢላ ናብ ነብስኻ ከም ትኸይድ ከይነጥር ገለ። ብድሕሪኡ ምስ ወዳእካ እዩ ዘሎ እቲ ዝኸበደ ስራሕ። እታ ዝኸበደት ኣብኣ እያ። ምስ ወዳእካ እቲ ሕጻብ ማይ ናትካ ኣብቲ ጥስቲ ዘሎ ናብ ሻንኬሎ ክትግልብጦ ከለኻ በቃ ብጣዕሚ ጥንቃቐ ዘለዎ እዩ። ኣነ በዝን በዝን እየ ዝሕዞ ነይረ እቲ ጥስቲ። በቃ ዓቕምኻ የለን ገለ ሽዑ ኸዓ ክንደይ ኢና ነይርና። ቀጥቀጥ ቀጥቀጥ ተደፊኤ ኸዓ መዓልትኻ ተደፊኡ ክውዕል እዩ። እታ ገዛ ተኺዐ ኸዓ ኣኺልካ እዩ። ቀጥቀጥ ቀጥቀጥ ትወፅእ ኣሎ ኸዓ ካልእ ስቴፕ። ሻንኬሎ ሒዝካ ኸዓ ትወፅእ ኣብ ደገ ፀንሓኻ። ርእየ ብሎ ሻንኬሎ ምሽ ኣታ ረሳሕ ጋዕጋዕ ተጓር። ተጓር ከይተሓፀብካ ቀኒኻ ከይትሕፀብ። ተለሚንካ ኢኻ ትሕጸብ፣ ሽዑ ኣይትሕጸብን ኢኻ። ደገ ደገ ትውዕል፣ ገለ ትንእስነት ኣሎ፣ ገለ ኣብ ሰሙን ኣብ ክልተ ሰሙን ኢኻ ትሕጸብ። ተኸኽ ኢኻ ተብለን። መቸም ኩላህና ተኸኽ ኢልና ነርና፣ ተኸኽ ኢልና ቢንያም እዞም ስድራና። ኣብኡ ግን ጣዕሚ ነይርዎ። እቲ ተኸኽሲ ጣዕሚ ነይርዎ፣ ይፈትውዎ እዮም። ኣብዚ ዘለዉ ተኸኽ ደብልዎም ነዞም ስድርኦም እዮም ከቢድ። ምኽንያቱ ፖሊስ ኣሎ፣ ገለ ኣሎ፣ ሽግር እዩ። ኣብኡ ግን ተብዚሕኻ መኾስ ስበር ኣብ ርእስኻ ገለ ከምኡ እዩ ነይሩ። ርእሱ ዝኸኣለ ጣዕሚ ነይርዎ፣ በቲ ሓደ ወገን ከኣ ዳርጋ ሜንታል ኣቢዩዝ እዩ ነይሩ ክትብሎ ትኽእል ኢኻ። ብዝኾነ ናይ ጥስቲ ዝኽሪ ዘለኩም ሰባት ኣለኹም ዲኹም? ኣለና፣ ኣለና። ረ ናበይ ክንኸድ? ማለት ሲ ዋላ ኣብ ሰሙን ሓደ ሻዕ ተሓጸብ፣ ዋላ ክልተ ሰሙን ሓደ ግዜ ተሓጸብ ብዘየገድስ፣ ኩለን ዘን ትሕጸበለን ግዜታት ግን ብሓይሊ እየን ነይረን ኣሕዋት። እሞ ኸኣ ዓወት ንሓፋሽ ምዚኣ ጌርካ ምጽእ ብልካ ግምጥል። ናይ መርዓት ናይ ምርጫ ግስገሳ። ክትምርዖ ደልያሲ ናይ ምርጫ ግስገሳ ትገብረላ እስቲ። ዊት ምስ ትኸውን ሰበይትኻ መዓልታዊ ዝቐርቡልካ ዓይነታት ምግቢ ፓርት 1። እሺ። ቁርሲ ገዓት፣ ገዓት ናይ ፊኖ፣ ገዓት ናይ ጣፍ፣ ደስ ዝበለካ። በስመ ኣብ። ምሳሕ ጥሕሎ ዓጋመ፣ ጥሕሎ ትግራይ ምስ ሜስ መወራረዲኡ ብማይ ኣይቅርበልካን እየ። ጥሕሎኻ እንዳበላዕኻ ኣብ ገዛ ዝተሰርሐ ሜስካ እንዳሰተኻ ኣውርርብ። ምሽይ ክብል እንከሎ ቡና፣ ቡና ናይ ገዛ ከምዚኣ ገይረ ከሽከሽ ምስ ቁርሲ ቡንኡ ጥዑም ቡና ትሰቲ። ድራር በብዓይነቱ ናይ ጾም ተደሊኻ ናይ ስዕረት፣ እዚ ናይ ጾም እዩ ሕጂ ረኣይዎ። ኩሉ ዓይነት ኣለዎ፣ ኣልጭኡ፣ ሽሩኡ፣ ባሚኡ፣ ሰላጥኡ፣ ዋይ፣ ሓምሉ፣ እንታይ እዩ እዚ ኩሉ? ድንሹ፣ ካሮቱ፣ ኩሉ ዓይነት ቀይ ስሩ። ከምዚኣ ጌርካ እንዳተኾለስካ ትበልዕ። ምሸት በስመ ኣብ። ቅድሚ ናብ ዓራት ምድያብካ፣ ቅድሚ ምድቃስካ፣ ቅቅል፣ ናይ በጊዕ ስጋ፣ ናይ በጊዕ ሓኽሊ፣ ዓጽሚ ስጋ ዘለዎ ጌርካ ምስ ጠስሙ ቅቅል በሊዕካ በጥ። ጽቡቕ እዩ። ማለት ቅቅል በሊዕካ ናብ ስራሕካ ትኣቱ። ንኣሕዋት፣ ኣነ ሓንቲ ሕቶ ኣላትኒ፣ ብፍላይ ድማ ነታ ሓፍትና ሲ፣ ጎረቤት ምዃን ከይከኣል ድዩ ምሳኹም? ማለት ንስኺ ትምርዓይ እሞስ ንሕና ጎረቤት ንኾን፣ ካብኡ ኣብቲ ምግቢ ትበልዑሉ ሰዓት ምሳኹም መፂና ንብልዕ። እዚኣ ፅቡቅ ሓሳብ። እስቲ ኣሕዋት ኣብዚ ድማ እንታይ ኢልና ኣሎ? እቲ ዝኸፍአ መቕፃዕቲ ንህፃናት። እሺ። ትፈልጡ ዶ እቲ ዝኸፍአ ኣቀፃፅዓን ዝኸፍአ ኣተዓብያን ምዃኑ ሓደ ቆልዓ ምስ ዝርብሸካ ወይ ከዓ ዝኾነ ጌጋ ምስ ዝገብር ከም መቕፃዕቲ ኢልካ ኣብ ጸልማት መደቀሲ ክትዓጽዎ እንከለኻ ኣብ ጽልመት ጥራይ እውን ዘይኮነ ዋላ ብርሃን ኮይኑ ንዝተወሰነ ሰዓታት ኣብዚኣ ኮፍ በል፣ ካብዚኣ ከይትወፅእ፣ ካብዚኣ እንተወፂኻ ከዓኒ ዝገብሮ ነገር ኣለኒ ኢልካ ኣፈራሪሕኻ ክትዓጽዎ እንከለኻ እዚ ዓይነት ኣቀፃፅዓ እዚ ነቲ ቆልዓ ብዙሕ ጸገማት እዩ ዝገብረሉ። ካብቶም ጸገማት ናይ ጭንቀት ጸገም ይገብር፣ ከምኡ ከዓኒ ናይ ድቃስ ጸገም፣ ለይቲ ብብዝሒ ግዜ ይብህርር፣ ክድቅስ ኣይክእልን እዩ፣ ኣብ ሕልሙ ብዙሕ ሕማቕ ነገራት ስለ ዝረኣዮ፣ ከምኡ ከዓኒ ኣብ ገዛ ርእሱ ዋላ ሓንቲ ተኣማምነት የብሉን፣ ድሁል ቆልዓ ኮይኑ፣ ኣብ ልዕሊ ስድራ ቤቱ ከዓኒ ዋላ ሓንቲ እምነት ዘይብሉን ፍቕሪ ዘይብሉን ቆልዓ ኮይኑ ይዓቢ ማለት እዩ። ሓደ ቆልዓ ፍቕርን እምነትን ኣብ ልዕሊ ስድራ ቤቱ ዘይብሉ ኮይኑ ክዓቢ እንከሎ ከዓኒ ብዙሕ ጸገማት እዩ ዝመጽእ። እዚ ኣቀፃፅዓ እዚ ቀደም ይጥቀሙሉ ነይሮም እዮም፣ ሕጂ ግን ተሪፉ እዩ። ምክንያቱ ኣብቲ እዋን ንሱ ብዙሓት ቆልዑ ጸገማት ይገብሩ ነይሮም። እቲ ጸገም ካበይ እዩ መፂኡ ኢሎም ሓካይም ዝተመራመሩ፣ ግን እቲ ጸገም እዚ ዓይነት ኣቀፃፅዓ ኮይኑ ጸኒሑ ማለት እዩ። ዝተፈላለየ ቅዲ ናይ ኣተዓብያ ቆልዑ ኣሎ። እዚ ቅዲ እዚ እንታይ ይበሃል? ምልካዊ ቅዲ ኣተዓብያ ቆልዑ እዩ። እቲ ምልካዊ ኣተዓብያ ቆልዑ ዝበሃል ሜቶደ እቲ ዝኸፍአ ኣተዓብያ ሜቶደ ምዃኑ እየ ኣነ ዝኣምን። ምክንያቱ እቶም ቆልዑ ተጸቒጦም ተወፂዖም እዮም ዝዓብዩ። እንድሕር ዳ ስድራ ቤት እንተሃሊኡኹም፣ ብፍላይ ከዓ ሲንግል እንተኾንክን፣ ደቅኹም እንታይ ዓይነት ጌጋ ምስ ተጋገዩ እዮም እንታይ ዓይነት ኣቀፃፅዓ ክትቀፅዎም ትኽእሉ ዘይትፈልጡ እንተኾንኩም ንዓይ ብውሽጢ ጸሓፉ። እሺ ኣሕዋት፣ ቪድዮ ምስ ሰማዕናዮ እዩ፣ ሓቂ እያ ዝሓፍትና። ማለት ቆልዑ ሲ ኣብ ገዛ ዓፂኻ ምቕፃዕ ገለ መለ ካብ ሕማቕ ክኾን ይኽእል እዩ ከም ዝተዛረበቶ፣ ግን ዝሓፍትና እንታይ ድያ ረሲዓ መሲልኩም? እንታይ ኸ ክቕፅዑ ኣለዎም? ማለት ቆልዓ ክቕፃዕ ኣለዎ ግዴታ እዩ። እንድሕር ዘይተቐፂዑ ተዓብዩ ሲ ከቢድ እዩ። ኣድላይ ሓደ ሓደ ግዜ፣ ሓደ ሓደ ግዜ ማለት እዩ። ግን ሲ እንታይ እንታይ ኸ ብኸመይ ጌርና ተንቐፅዖም ኢልኩም ትሓስቡ? ንደቆና ሲ ንቐፃሊ ምውላድና ስለ ዘይተርፍ ንሕና ውስ እንታይ ዓይነት ኣቀፃፅዓ ክነቐፅዕ ኣለና ኢልኩም ትሓስቡ? እስቲ እዚኣ ተማኸሩላ። እዚ ድማ እንታይ ኢልና ኣሎ? ከማይ እኒኦ ዶ ወትሩ ሽሮ? እስቲ። ዋይ ጉድ፣ ዋይ ጉድ፣ ዋይ ጉድ፣ ዋይ ጉድ፣ ዋይ ጉድ። ኣታየ፣ ኣታየ፣ ኣታየ። ተኣምር እዩ እምበይ ተፈጢሩ። ድራር ጾም ምድሪ ዶ ሽሮ ክብላዕ ነይሩ? ዋይ ሓወይ፣ ኣታ ዋይ ሓወይ። ድኽነት ምጭካና፣ ዜራ ዜራ ሲ ንገዛና። ኣይዋይ። ሽሮይ፣ ሽሮይ ኣይትጥፍኢ፣ ሽሮይ ኣይትጥፍእኒ። እዛ ሓወይ ኣይተማርር፣ ኣይተማርር። ማለት እሳ እውን ዝሰኣነ እኮ ብዙሕ ኣሎ። እዛ ሽሮ ዝሰኣና እውንስ ብዙሕ ኣሎ። ግን ናትኻ ንእሽተይ ትሕዝን እንታይ ድያ? ኣብ ድራር ጾም ምዃና እኮ እያ። ኣብ ድራር ጾም ውስ ኣብ ልዕሊ ሽሮ፣ ኣብ ልዕሊ ድራር ጾም ተደራሪብካ፣ ተደራሪብካ። ሕጂ ፍሉያት ኣጋይሽ ስለ ድመፁኒ ፍሉይ መግቢ ክትሰርሒ ኣለኪ በቃ። እሺ። ፍሉይ መግቢ ንቖም እየ ኣምፅአኪ። ተጠልያን ናተይ ኮኮ ስለ ገይሹ ደሎ ኣብዚኣ እስኺ ኣክንድኡ ኾንኪ ኣጋይሽ ኣይትቕበልለይ። ደሓን ጸገም የለን። እንታይ እንታይ ዶ ክሰርሕ? በቃ እቲ በጊዕ ኣብ ፎርኖ ትገብርዮ፣ እታ ደርሆ ኣብ ሮስቶ ትገብርያ። ሓደራ ክመጠብሓይ ከይፈላልያ እታ በጊዕ። መዓንጣ ኣውፅ። ኣብቲ ሽሮ በሊዑ የንፀርፀረ፣ ኣብዚ ደርሆ በጊዕ ገለ መለ በቃ መሊኡ። እሺ። ኣቢላ ሃብከ ፎርኖ ተእትውያ። ሕራይ፣ ከም ኣሕምልቲ ገለ ኸ? ሓምሊ? እንታይ ሓምሊ እቲ? ንሕማቕ ሰብ እኮ ሓምሊ ኢልካ ትፀርፎስ ሓምሊ ናብዚ ገዛ ክኣቱ፣ ሓምሊ ወይ ቆፅሊ ናብዚ ገዛ ክኣቱ ተኾይኑ ብመልክዕ ሰቲ እዩ ዝኣቱ። ምስ ቡን ገይረ ሰቲ ሰቲ ክኸውን እምበር እንታይ ሓምሊ፣ ሓምሊ ኢልካ። ኧረ በስመ ኣብ። ከም ካልኣይ እንታይ ክሰርሕ? ፊንገር ፊሽ ትቐልዊ፣ ብጠስሚ ትቐልዊ ፊንገር ፊሽ። ኣኸለ። ፊንገር ፊሽ። ደስ ክኸውን። እዋይ ዓሜ ደላይ ጽቡቕ። እሞ ኣስቤዛ ኸ ደኣ ኣሎ ድዩ? ኣበይ ኣሎ እሞ? ኣስቤዛ ተትህሉ ዶ ገጸይ ወላኻ መሲሉ? እሞ ሕራይ እንታይ ደኣ ኣሎ ክሰርሕ? እስከ ናይቲ እታ ዕድምተይ ድማ ካብ ትውለድ ጥዑም በሊዓ ኣይትፈልጥን። እሞ እንታይ ደኣ ኣሎ ክሰርሓላ? ሕጂ ከምዚ ሓውናቱ ማለት እዩ። ከምዚ ዓንቶ ሽሮ እናበልዐት ዶ ክሕልማ ኮይነ ኣብቲ ጥቓ ካልሰይ ናይ ቀደም ዝተሰጥሓ ቋንጣ ኣለዋ፣ ስልሲ ሰሪሕካ ኣብኣ ከምዛ ሊፕቶን ኣእቲኻ ኣውጺኺ ፈታፊታትላ ኣኸለ። ግን ከም ኣዘራርባኻ ብጥዑም መግቢ ዝሓለፍካ ኢኻ ትመስል። እዝጊ ፍለጠኪ፣ ኣብ ንፊልጶስ በዓል ደብሪ ሕክያ ኣምጺኺ ሕጂ፣ ዕላል ግዳ ኣምጺኺ ብሓቂ። ኣቲ ኣተዓባብያይ እኮ ብኡ ነቲ ኣነሲ ከምዛ ሕጂ ኮይኑ ተሰሚዑ፣ እዞም ስድራይ ጽኑዕ ርጎጽ መቸም። ኣተዓባብያይ ንስኹም ምሽ ንብሽኮቲ ብዓመት ሓንሳብ ኢኹም ትርእይዎ። ኣነ ብብሽኮቲ ቡቻ እጻወት ነይረ። ሓደ ሰራሕተኛ ይሓዝለኒ፣ ኣካታት ቡቻ ንጻወት። ኣቲ ኣተዓባብያይ እኮ ብቋንጣ እኮ እየ ዝእሰር ድሕሪ ኣምሲ። ኦቶ ኣብ ገዛና ብቋንጣ እየ ዝእሰር። ኣብ ካስቲ ከዓ እምብርክኽ ነይረ ከይ ርብርብ ኢለ። ሕሉፍ ሓሊፎም ሲ መዕለሊ ክኾነና ብእውነት ይመሃረልኪ ነይረ ስቶም ኣነ ርብሽብሽ ውዑይ እየ ነይረ ብንእሽተይ። ሕጂ እዞም መማህራን ከይሃርሙን ተሰኪፎም። ሃፍታም ኣይውቃዕን ነይሩ ሽዑ። እንታይ ኢና ንገብሮ ኢሎም ስድራይ ምስ ሓተትዎም፣ ትምህርቱ ቅጽል ስለ ዘሎ ዋላ ድቕጥቀጠሉ ሰራሕተኛ ክንምድብ ኢሎም። ኣነ ርብሽ ኣብ ኣፍ ደገ ጸንሕ፣ እቲ ድቕጥቀጥ። ንዓ በለብልዎ መፂኡ ቅጥቀጥ። ዋይ። ስራሕ ከመይ ውዒል ተልክያ ተቐጥቃጣይስ ፅቡቕ ተቐጥቂጠ ብለክ ትበሃል። ሓሊፉ። ኣብ ሙሉእ ዓለም ከማይ ዝዓበየ ድሕር ኣሎ ኮይኑ ሓሶት። ዝሓወይ ከማኻ ዝዓበየ የለን። ሓቂ ምዝራብ ከማኻ ዝዓበየ የለን። ግን ኣሕዋት እንታይ ድመስለኩም እዚ ረኺብካ ኣይትሰኣን ክበሃል ሰምዚ እዩ። ማለት ዝሓውና ትሪእዎ ኣለኹም ብቆልዑ ንብሽኮቲ ሲ ከም ኩዕሾ እናተፃወተ እዩ ዓብዩ። ሕዚ ግን ትሪኡ ኣለኹም ብሽኮቲ መግዝእ ስኢኑ። ርኢኹም ረኺቡ ስኢኑ። ብጣዕሚ እዩ ዘሕዝን። ካብ ከምዚ የድሕነና። ሶ እዚ ድማ ታለና ኣሎ እዛ ደርፊ ከመይ ረኺብኩማ? እሺ። ናይ ሕቖባ። ፈቲናያ፣ ፈቲናያ፣ ብጣዕሚ ፈቲናያ። ግን ኣነ ደጋጊመ ክሰምዓ ስለ ዝደሊ ርእሳ ተፅሕፉለይ ደስ ይብለኒ። እስቲ ትፈልጥዎ ተሃሊኹም ኣብ ኮመንት ርእሳ ፅሓፉለይ ክሰምዓ ብደቢ። እሺ ኣሕዋት፣ ካብዚ ምቕፃል ድማ ኣብ ስታይልና ኣሎ ግመ ዝኾነት ሓሶት። እሺ፣ ናምታይ ሓሶት? ውይ፣ መፂ እንዲ ደኣ። እዚ ድዩ ደኣ? እወ፣ ንሱ። ዋይ፣ እምበር? ዋይ፣ ወደይ። ኣቲ ከመይ ዝበለ በፅሕኒ ደኣ ትፃወትሉ ዘለኺ? ዋይ። መፂ። ከመይ ውዒልካ ማዕረ? ተኽለ፣ ደሓን ዶ ውዒልካ? ከመይ ውዒልኪ ማማ? ከመይ ውዒልካ? እግዚኣብሔር ይመስገን። ደሓን ዶ ውዒልካ? ኣንታ ብሩኽ ወደይ፣ ብወረ ጥራይ እታ ስምካ ኣፅኒዕናያ። ሎሚ ፅባሕ ከላልየኪ እንዳበለትኒ። ከመይ ኣለኽን ጥዕና? እግዚኣብሔር ይመስገን። እግዚኣብሔር ይመስገን ዝወደይ። ኣብዚ ከባቢ ኣለኹ ምስ በልካኒ እንዴ ምስ ማማ ሰላም ዘይበሃሎም ኢለ ፀዊዐካ። ፅቡቕ ጌርኪ፣ ብኡ ከለና ከዓ ተላሊና እንታይ? ሓደ መሓዛይ ተላልየ ኣለኹ ምስ በለትኒሲ ግርም ኢለ። ካብ ምስ ወዲ ከተዕልል፣ ካብዚ ንዓሰብ ብእግርኺ ተላኢኽኪ ክምጽእ ክትብላ እያ ትመርጽ። ኣቲ ማማ። እንታይ ከም ዝገበርካላስ ማማ ትብለኒ። የ ንሓደ ወዲ ተፋሊጠ ኣለኹ። ዋ ኣነ ኸኣ በቲ ኢንተርነት ድኹን ደኣ ተፋሊጣ ኮይና ኢለስ በቲ እንታይ ኢኻ ትብሎ? ኣሃ፣ ፌስቡክ። ብኡ እንዲቲ ትብጻሕኩም ዝካየድ ደሎ? ኣነ ኸኣስ ብኢንተርነት ደኣ ተላሊኺ ኢኺ? ኣይኮንኩን። እንታይ ደኣ ብኣካል? ንዓይን ልዋምን ግና ኣምላኽ የራኺብና። ጽቡቕ፣ ጽቡቕ። ኣነ እኮ ሕጉስቲ። ክርእየካ ከለኹ እውን ጥዑይ ኢኻ ትመስል ዘለኻ። ማራ ጥዑይ እዩ። ክንዲ ልዋም ግን ኣይመጽን እዩ። ጓላ ኮይናታ ደኣ ከይትብለኒ እምበር፣ ሓደ እዋንሲ ካብ ትምህርቲ ተፈዲሳ እናመጸት፣ ዓይና ክሳዕ በርበረ ዝመስልሲ ብብኽያት ጥጥ። ዋ፣ ኣንቲ እንተኾንኪ፣ ኣስቅጥ በሊ እንጀራ ብልዒ። ዕጭ ዓሚ። ዋ፣ እንታይ ደኣ ጨኒቕዋ ኢለ ናብታ መሓዛኣ ተኸድኩስ፣ ኣይ ሓደ ወዲ ሰፈራ እንድዩ ከምዚ ገይሩ ብመንኮባ ተሓዛስ ሒዝካኒ ኢላስ ብብኽያት ክትመውት ደልያ ትብለኒ። ዋይ! እሞ ኸኣ በዚ ሎሚ? ምእዝዝቲ ጓል ገይሩ ሂቡኒ ወደይ። ንኣምላኽ ኣነ ኣመስጊነ ኣይጸግቦን እየ። እሞ ተኽለ፣ ንዓ ከይንሕዘካ ንስኻ ስራሕካ ኺድ። ኣብ ቅድሚ ስራሕ ኣይትጽናሕ እዩ። ሓደ መዓልቲ ኸኣ ገዛ ሒዛትካ ትመጽእ እሞ ብሓደ ቡን ንሰቲ። ደስ እንዳበለኒ። ጽቡቕ ሌላ እሞ ማማ። መን ኢኻ ዝበልካኒ ስምካ? ተኽለ። ዋይ፣ ጥዕምቲ እሶም። እዞም ደቂ ሎሚ እዮም ከም ገለ እምበር፣ እዞም ካብ ተኽለ ንቕድሚት ደለኹም ጥዑያት ኢኹም። ጥዑያት ኢኹም ንስኻትኩምሲ። በል ጥዕምቲ ቡን ገይረ ክዕድመካ እየ ኣብ ገዛ። ሕራይ፣ ሕራይ። ሕራይ፣ ሕራይ ዝወደይ። ሂደ በል። እሺ ኣሕዋት፣ እዛ ቪድዮ ምስ ረኣናያ እያ። ግን ኣበይ እዩ ዝሕሶት? ኣይተረድአንን። ኣብዚ ጽሑፍሲ ግመ ዝኾነት ሕሶት እዩ ዝብል ነይሩ። እዚ ሕሶት ግን ናይ መን ምዃኑ ኣይተረድአንን። ናይ ማዘር ዓፈና ድዩ? ኣይተረድአንን። ዝተረደእኩም እንተሃሊኹም ኣብ ኮመንት ጽሓፉልና። ንቐጽል። እስቲ ኣብዚ ድማ እንታይ ይብለና ኣሎ? ብርኽቲ ሰበይቲ ካብ እግዚኣብሄር እያ። እሺ። ክልቴና ኢና ወዲእናያ ምስ ኣቦይ። ኦ፣ ጽቡቕ። እሞ ተሓጒስኪ ዶ ሕራይ ኢልኪ ዶ ባባኺ ሽዑ ወይ ኣዴኺ እንታይ ኢላትኪ? ኦ፣ ሕጂ ኣነ ተሓጒስና ትብጻሕኩም ተባሂሉ ምስ ኣቦይ ጥራይ ስለ ዘዕለልክዎ፣ ኣደ ሕጂ ኣብቲ መርዓ እያ ክትሪኦ። ኣይረኣየቶን? ኣይፈለጥን፣ ኣይረኣየቶን። ሕጂ ኣብ መርዓ ምስ ኮነ ብጣዕሚ እያ ክስታይ ገይራ፣ ኣይተቐበለቶን። ኣብቲ ብጣዕሚ እያ ሓሪቓ። ትብጻሕኩም ኣይመጸን ድዩ? ኣይመጸን። ኣዎ፣ ሕጂ ኣብ መርዓ ክስታይ ገይራ ኣይበለቶን፣ ኣይተቐበለቶን ኣደይ። ክስታይ ሓሪቓ እያ፣ ኣይተቐበለትን ብዙሕ። እታ ነጸላ እሞ ከዲናቶ እያ። ክትወጽእ ከላ። እታ ጋውን ትግበር። እንተ ውሽጣ ግን ክስታይ ገይራ። ማሲ ኣይተቐበለትን። ጽቡቕ ስምዒት ኣይነበራን። እወ፣ ጽቡቕ ስምዒት ኣይነበራን ሽዑ። እንታይ ኢላትኪ ደኣ ሽዑ? በቃ፣ ማለትሲ፣ ምስ ኣፋነውህናስ ኣይመጸትን። ኣይበጽሐትናን። ወላ፣ ሽዑ። ወላ ሓማውቲ ገለ? ወላ ሓማውቲ ገለስ ኣይመጸህናን ንዓና። ኣብ ስምዒት ኣትያ ነው። እዋ። ምስ ሰብ ከኣ ኣሎ። እዋ። ምስ ተወሳኺ ሰብ ከኣ ኣለዋ። ንዓና ሓማውቲ ኣይመጸትናን። ሰይዳ ዶ ሓማውቲ? እ? ሰባት ከ ሰይዳ ዶ ሓማውቲ? ኣይሰደተትን፣ ወላ ሓደ በቃ። ዝመጸና ሰብ የለን። ባዕልና ኢና ተሓጺና። ሃራይ። እወ፣ ሕጂ ድሓር ግን ኣብ ሓዳር ገለ ምስ በጻሕና፣ ኣብ ውላድ ምስ በጻሕና፣ ምስ ረኣየቶ፣ ምስ ፈለጠቶ ግን ካብተን ካልኦት ኣሕዋተይ፣ ኣሰብኡት ኣሕዋት፣ ካልኦት ኣሕዋተይ ሰለስተ ኣለዋ ንሰብ ሓዳር። ኣቲ ዮርስ ጓለይ፣ እዚ ደኣ እሞ ዝበለጸ እንዲ ኮይኑ ጸኒሑ፣ ተጋግየ እዛ ጓለይ ኢላ ይቕሬታ ሓቲታኒ እያ ንዓይ። ተጋግየ ምስቲ ሰብ ክስታይ ዝገበረኒ፣ ምስቲ ዘይፈልጦ ምዃነይ እምበር ብጣዕሚ ኣነ እውን ተሓጒሰ ሕጂ ኢላኒ ምስ ፈለጠቶ። ቁም ነገር በለ ሪኣ። እወ፣ ምስ ረኣየት፣ ኣብ ውላድ ምስ በጻሕና ብጣዕሚ ተጋግየ ኢላ ቅሬታ ሓቲታ። ጽቡቕ፣ ደሓን እዩ፣ ከምኡ እዩ፣ ግድን እዩ። ወላዲ ኣናታ ስምዒት እሞ፣ ሕጂ ብዙሕ ወላዲ ክስታይ እዩ፣ ኣብ መወዳእታ ከምዚ ናትካ ጽቡቕ ነገር ስለ ዝደሊ እዩ። ኩሉ ነገር እምበር ከምዚ ሕማቕ ናትካ ነገር ስለ ዝደሊ ገለ ኣይኮነን። ሃብትሽ ከ ከመይ ነይሩ? ሓማትካ ኣይተቐበለትካን፣ ሓሙኻ ግን ተቐቢልካ። መጀመርያ ትብጻሕኹም ጌርካ ኦኬ ምስ በሉኻ ከመይ ተሰሚዕካ? እዋ፣ ሕጂ እቲ ቀንዲ ዝድለ፣ ኣብ መርዓና ከምዚ ዝበለትካ እንዲ ብዙሕ መሰናኽላት እዩ። ሕጂ ኩሉ ሽግር እዩ። ሕጂ ኣነ ሓቂ ዘረባ ኣብ ልዕሊ እዚ ክትምናይ ኣነ ኣቦን ኣደን ስኢነስ እዛ ቆልዓ ተለኪማ ምሳይ ኣዴኻ እንተትህሉሲ፣ እቲ ዝግበር ጥሕ ትጥብረካ እያ። እዚኣ ልክዕ ከም ዘኽታም ኣብታ ሕፁነት ምሳይ እያ ተደፊና ማለት እዩ። ብጣዕሚ ሕጉስ ኣይኮንኩን፣ ንሳ እውን እሺ ኣሕዋት፣ እዚ ቪድዮ ምሰማዕኩሞ እዩ ማለት ብጣዕሚ ደስ ዝብል፣ ከምዚ ብመልክዕ ብገለገለ ከየበልካ ናይ ውሽጢ ሰብ ርኢኻ ብቻ ሓዳሮም መስሪቶም ትርእዩ ኣለኹም። ናብ ውላድካ በፂሖም ብጣዕሚ ደስ ዝብል፣ ደስ ከም ዘለኩም ንስኻትኩም ድማ ተስፋ ይገብር። እስኪ ናብ ቀፃሊ ቪድዮና ንሕለፍ። ፋራ ማለት ቃል ብቃሉ እንታይ ማለት እዩ? ፋራ ማለት ሕጂ ቃል ብቃሉ ኣነ ኮይኑ ዝስምዓኒ ዘይፈልጥ ክንሱ ከም ዝፈልጥ ኮይኑ ዝቐርበካ ኮይኑ ይስምዓኒ። ዘይፈልጥ ክንሱስ ከም ዝፈልጥ ኮይኑ ዝቐርበካ። ጽቡቕ። ኣዝማሪኖ ኸ? ኣዝማሪኖ ከዓ እንታይ መስልኪ? መጀመርያ ዝኾነ ሰብ እዚ ኣዝማሪኖ ፋራን ንቕሓትካ እዩ ዝውስኖ። ስለ ክዳን ዝቀየርካ፣ ስለ ከተማ ዝዓበኻ፣ እዚ ሲ ሓደ መግለጺ ኣዝማሪኖ ፋራን ዝገብረካ ኮይኑ ኣይስምዓንን እዩ። ዝኾነ ነገር ንቕሓትካ እዩ። ደሓር እንታይ መስልኪ? ብፍላይ ኣብ ኤርትራ እንተመጺኻ ፋራን ኣዝማሪኖን ክትብሎ ሰብ ኣይትኽእልን ኢኻ። ካብ ክሒዱ ውሒዱ በለጽ። ተረዲእኪ ኣሎ? ሰብ ብዘለዎ እዩ ተኸዲኑ ዝኸይድ፣ ብዘለዎ እዩ ሰሪሑ ዝበልዕ። ሕጂ ብሕጽር ዝበለ ሲ መን እዩ ኣዝማሪኖ መን እዩ ፋራ ሲ ብናይ ጆማር ሮሞዳን ደርፊ ማእኸለት ኮይኑ ይስምዓና ኣነ። ኣብኣ ዘላ ቃላት ሲ ኣኽሊሉ ተስፋጽዮን ገጢምዎ ዘሎ ግጥሚ ኣብኡ ክትሪኦ ከለኻ ብጣዕሚ ኣዝዩ ደስ ዝብለካ ነገር። እምበር ገለ ሰባት እንታይ መስለካ ሕጂ ኣዝማሪኖ ንክትበሃል ሽጋራ ስለ ዝሰተኻ፣ ምስ ደቂ ኣንስትዮ ስለ ዝኸድካ፣ ናይት ክለብ ስለ ዝሓደርካ ኣዝማሪኖ ይገብረካን። ኣብ ገጠር ምቕማጥካ ወይ ድማ ናይ ገጠር ልብሲ ስለ ዝለበስካ ከዓ፣ ወላ ኣብ ድራማታትና ክትሪኦ ከለካ ሕጂ ኩሉ ግዜ ንሓደ ወዲ ገጠር ከም እንታይ ገይሮም ወስድዎ? ጆላተ ከም ዘይፈልጥ ጌርካ ተምፅኦ፣ ባምቡላ ጌርካ፣ ከምኡ ይኮነን። ኣብ ገጠር ዘሎ ኣዝማሪኖ ከዓ ይሓይሽ ካብ ኣስመራ ዘሎ ፋራ። ሕጂ ኣብ ኣስመራ ኮንካ፣ ኣስመራ ስለ ዝተቐመጥካ ኣዝማሪኖ ኣይገብረካን እዩ። ኣብ ገጠር ስለ ዝተቐመጥካ ከዓ ፋራ ኣይገብረካን እዩ። ዝኾነ ነገር ንዓኻ ዘገድሰካ እንታይ ትልክኒ ንቕሓትካ እዩ ዝውስኖ። እሺ ኣሕዋት፣ እዛ ቪድዮ ምዘረናያ ማለት ዘፈላላይ ናይ ፋራን ናይ ኣዝማሪኖ ወይ ድማ ናይ ወዲ ከተማን እዩ እናተገለጸ ነይሩ። ብምቕጻል ማለት እዩ ኣነ ሓደ እንተ ነገር ዝፈልጣ ታድያ መሲልኩም ብብዝሒ ፋራ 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 ኢሉ ዝጻረፍ ሰብ እቲ ፋራ ኢኹም ኢሉ ዝጻረፍ እምበር እዚ ወዲ ከተማ ወይ ድማ እዚ ኣዝማሪኖ ዝበሃል ዓይነት ሰብሲ ፋራ ኢሉ ክጻረፍ ኣይትሰምዖን ብብዝሒ ማለት እዩ። ሓደራ ኣጓላት ኣሕዋተይ፣ ሰለስተ ኣርባዕተ ቆልዑ ዝወለድኽን ሓዳር ከቢድክን ክኾን ይኽእል፣ ገጽኽን ተበላሽዩ ክኾን ይኽእል፣ ለዝንጥ ክዳን ለይብልክን ክኾን ይኽእል። ኣብ ከተማ ዝንጥንጥ ኢላ ትኳሓሒላ ትወጽእ ጓል ብኣ ኣይትቕንኣ። ልዛ ቆልዓ ለ ኣይትበልኣ፣ ንስኽን እኮ ካባየ ትሕሺ ትበልኣ። እሳ ከማኽን ምዃን እያ ትደሊ። እሳ ወላሂ ኣብ ገዛ ብጃማ ጌራ ክትውዕል እያ ትደሊ። ሰለስተ ኣርባዕተ ቆልዑ ኣላህ ስብሓነ ወተዓላ ክርዝቓ፣ ሓዳራ ክትገብር፣ ሓመቐ ጸበቐ። እሳ እዚ ናይኽን ህይወት እያ ትምነዮ። እዚ ለይቲ ኮፍ ኢልካ ቆልዓ ናጥወኻ ምሕዳር፣ ቀትሪ ለለ ልደቅኻ ምግቢ እናሰርሕኻ፣ ክዳን እናሓጸብካ ምውዓል እያ ትደሊ። ንስኽን እኮ ስብሓነ መሊከል ቅዱስ፣ መልክዕኽን እኮ ኣብ ውሉድኽን ትርእዮ ኢኽን። እሳ ከም መን ትርእዮ? እሳ ዘኒጣ፣ ተኳሓሒላ፣ ተሸላሊማ ምውጻእ ኣይትረኣያ። ካብኣ ብላዕሊ ንስኽን ኢኽን ዕድለኛታት። ስለዚ ለኣ ደዓኩ ትገብራላ ነኢክን በይ ንስኻ እኮ ትሕሽካና ኣይበሃል እዩ። እንኳዕ ለይተመርዓኺ ዋይ ሓዳር እንታይ ነይዋ ኣይበሃል እዩ። ኣይበሃል እዩ። ነውሪ። ጌጋ። እሺ ኣሕዋት፣ እዛ ቪድዮ ምስ ሰማዕናያ ማለት ዝሓፍትና ተዛረበቶ ኩሉ ትኽክለኛ ነገር እዩ። ብፍላይ ድማ ዝወለድኽን ኣሕዋትና ሲ ንዘይወለዳ ትዛረብኦ ነገር ቁጥብ ናበልክን ጽቡቕ ዘረባ ክኾን ኣለዎ። እሺ፣ እስቲ ኣሕዋት፣ ኣብዚ ድማ እንታይ ኢሉና ኣሎ? ጥራጥ መጺኒ። እሺ። ተገሪሙ ልበይ ደነቒሉ ብዛ ቆልዓ፣ ክንድዚ ጥራጥስ ብዙ ናብራ እንታይ በሊዓ፣ ንፍቕረይ ትኾነ ጠራጢትያ ለሰክዐት፣ ምስኣ ምሕዳር ማለት ብቲ ሙቖት፣ ብቲ ሙቖት። ኣቱም ሰብ ሓሞኹም ንዛ ቆልዓ ሃየ ንገሩለይ፣ ጽንዕ ኢላ ሰብ ዝኾነ ከይትሓረለይ። ኣደናጊጻታ ልልበያ ምልፈርሕ ገይራ፣ ወዲራ ናይ ጥራጥ መሳርያ ተዳልዋ ከይትህሎ ታፈንጅሮ ጥንቅቕ በሎ፣ ኣፈሙዝኺ ቀይርዮ ናብ ሓሸንገ ስደድዮ። ጥራጣ ክፈርሕ ክራማት ብልበይ፣ ስምዑኒ ፋሚሊ ከካፍለኩም ውሽጠይ። ዝሓወይ፣ ዝሓወይ፣ ስምዐኒ ሶልካ። ማለት ብዛዕባ ዘና ጥራጥ ገለገለ እሞ ይጽንሐልካ፣ ድምፅኻ ተጠቐመሉ። ተጠቐመሉ ሕደግ። ጥራጥ ኣፈሙዝ ገለ መለ ይትበለና ኣብዚ ምስ። ሕማቕ ተረኺቡ ኣሎ። ብርግጽ ደቂ ተባዕትዮ በዚ ዜና ከም ትስንብዱ ይፈልጥ እየ፣ ግን ከም ኣሕዋት መጠን ሕጂ ክንደጋገፍ፣ ከም ሰብኡት መጠን ሕጂ ኣብ ጎድኒ ኮይና ሓውና ክንድግፍ ጻውዒት ነቕርብ ማለት እዩ። እዛ ትርእይዋ ዘለኹም ኣትሌት እያ፣ ጎያይት እያ፣ ቻምፒዮን ናይ ዓለም ናይ 100ን ናይ 200ን ሜትሮ እያ። ኣትሌት ሻካሪ ሪቻርድስ ትበሃል። ኣብ ልዕሊ እዚ ትርእይዎ ዘለኹም ኣፍቃሪኣ ዘቤታዊ ዓመፅን መጥቃዕትን ተኸሲሳ ኣብ ቀይዲ ኣትያ ኣላ። እቲ ንኣፍቃሪኣ ብተደጋጋሚ ትፀርፎ ዝነበረት፣ ተፈራርሖ ዝነበረት ከይኣክል ብብዝሒ ሃሪማ፣ እሱ ኣብዚ ሕጂ ግዜ ኣብ ሕክምና ስለ ዝኣተወ፣ እሳ ኣብ ትሕቲ ቀይዲ ኣትያ ኣብ ቤት ማእሰርቲ ሲያትል ተኣሲራ ኣላ። ዝመጽእ ዘሎ ረቡዕ ድማ ኣብ ቤት ፍርዲ ክትቀርብ ምዃና ጸብጻባት ይሕብሩ ኣለዉ። ብርግጽ ሓውና ኣብዚ ግዜ ኣብ ሆስፒታል እዩ ዘሎ፣ መዋጽኦ ፍጠረሉ። ከምዚ ዓይነት ዜና ብደቂ ኣንስትዮ ኣብ ልዕሊ ደቂ ተባዕትዮ በደልን ግፍዕን ክወርድ ግን ኢድ ንኢድ ተጠማሚርና ፍትሒ ነወዳት ክንብል ይግብኣና። ተን ተጣበቕቲ ደቂ ኣንስትዮ ኢና ትብላ፣ ደቂ ኣንስትዮ ክብደላ ከለዋ መጺኽን መጸጸጽ ትብላ፣ ሓውና ተበዲሉ ስለ ዘሎ ኣብ ጎድኑ ኮንክን ፍትሒ ንኽረክብ፣ ፍትሒ ንኽረክብ ክትጽውዓ የምሕጽነክን። ኣጆና ደቂ ተባዕትዮ፣ በጺሕና ዘሎ በደል፣ ወሪድና ዘሎ በደል ይርድኣኒ እዩ። እቲ ማህረምቲ ዋላ እኳ ንሱ እንተተሃረሞ፣ እቲ ዝወረዶ ጾርን ግፍዕን ማህሰይትን ግን ንኹልና ደቂ ተባዕትዮ ብማዕረ ዝጸሉን ዝሃስን ስለ ዝኾነ ሕማቕ እንዳተሰማዓኒ። እሺ ኣሕዋት፣ እዚ ቪድዮ ምስ ረኣናዮ እዩ ማለት ጸኒሕና ካሊእ ክንሰምዕ ኢና። ጓል ወቂዓቶስ ሆስፒታል ኣትዩ ሃሪሱ። ኣብዛ ቪድዮ እዚኣ ኣነ ዘላትኒ ሓሳብ እንታይ እያ? እዛ ነገር እዚኣ ኖርማል እያ። ማለት እሽካዕ መዓዝ ኣወዳት ወቂዖም ኣዋልድ ሆስፒታል ክኣትያ። እዛ ነገር እዚኣ ኣነ ኖርማል ኮይና እያ ትረኣየኒ። ግን ዜሩ ዜሩ ህዚ እውን ፍትሒ ነወዳት ዝበፅሖም ዘሎ ግፍዒ ፍትሒ ነወዳት ከቢድ እዩ። ነዋልድን ነወዳትን ሰለስተ ሕቶ እንታይ መሊስኩም ከይትርስዕዎ ኢኹም። ቅያር ዜና መዘናግዒ ይኾነና። ቁፅሪ 1። እሺ። ኤ ይቐንእ፣ ቢ ይሕጎስ። እሺ። ኤ ወይ ቢ እንዳበልክን ኢኹም ትምልሳ ማለት እዩ። ብዋልድ ክንጅምር ኢና። ቁፅሪ 1፣ ምንኣስ ሓፍትኺ እንተ ደኣ ልዕለኺ ጽቡቕ ሓዳር ኣለዋ፣ ልዕለኺ ደሞዝ ኣለዋ፣ ልዕለኺ መልክዕ ኣለዋ፣ ብሓፈሻ ምንኣስ ሓፍትኺ እንተ ደኣ ካባኺ ዝሓሸ ናብራን ዝሓሸ ኩሉ ነገር ኣለዋ፣ ትቕንኢ ዶ ትሕጎሲ? ኤ ይቐንእ፣ ቢ ይሕጎስ። እስቲ መልሳ፣ መልሳ። ኣብዚኣ እናመለስና ንኸድ። ጸሓፊ ሓዝዮ። እዎ። እሺ። ቁፅሪ 2። ኣወዳት። ናይ ቀደም ኣፍቃሪኺ ዝነበረ ሰብ፣ ልዕለኺ ትጽቡቕ ጓል፣ ልዕለኺ ኩሉ ነገር ዘለዋ ጓል ምስ ዝሕዝ ትቐንኢ ዶ ትሕጎሲ? ኤ ቢ ሓዛ። ሳልሰይቲ ናይ መጨረሽታ ሕቶ ነዋልድ ከኣ ሓውኺ ንበዓልቲ ቤቱ ድላያ ዝገዝኣላ፣ ጽቡቕ ክዳውንቲ ዝኸድና፣ ጽቡቕ ህያባት ዝህባ፣ ብሓፈሻ ኩሉ ነገር ዝገብረላ እንተ ደኣ ኮይኑ ሓውኺ ንሰበይቱ ንስኺ ከም ንዕልቲ መጠን ትቐንኢ ዶ ወይሲ ትሕጎሲ? ኦኬ። ሰለስተ ሕቶ እየ ሓቲተክን። ካብዘን ሰለስተ ዝሓተትኩኽን ሕቶ ክንደይ ኤ ክንደይ ቢ ረኺብክን? እተን ሰለስተ ቢ ዝረኸብክን ብጣዕሚ ቁኑዓት ናይ ዓለም ኢኽን ማለት እዩ። እተን ፍርቂ ፍርቂ ከዓ ፍርቂ ፍርቂ ኢኽን። እተን ኩሉ ኤ ዝመለስክንኦ ግን ብጣዕሚ ቀናኣት፣ ቁሩብ ሕስድና ገለ ባህሪ ኣለክን ማለት እዩ። ኣለክን፣ ናብ ኣወዳት ንኺድ። እሺ፣ ቁፅሪ 1 እሺ። ነወዳት። ኣወዳት መፂና፣ መፂና እዚ ሕቶ፣ እሺ። ዓርክኻ ልዕሊ ናትካ ጽብቕቲ ሰበይቲ ምስ ዝህልዎ፣ ጽብቕቲ መኪና ምስ ትህልዎ፣ ወይ ብስርሑ ዕዉት ተዝኸውን ሓደ ዓርክኻ ትቐንእ ዶ ወይስ ትሕጎስ፣ A ወይ B? ቁጽሪ 2፣ በዓልቲ ቤትካ ካባኻ ንላዕሊ ንደቅኻ ትፈቱ፣ ንደቅኻ ተጻውት፣ ንደቅኻ ትናፍቕ፣ ብሕጽር ዝበለ ልዕለኻ ንደቅኻ ትፈቱ ተኾይና ትቐንእ ዶ ወይሲ ትሕጎስ? ሕቶ ቁጽሪ 3፣ ንስኻ ምግባር ዝሰኣንካዮ ነገር ንስድራ ቤትካ ንኣሽቱ ኣሕዋትካ ክገብርሎም እንከለዉ፣ ክሕግዝዎም እንከለዉ ንስድራ ቤት ንስኻ ዘይገበርካዮ ክገብርሎም እንከለዉ ትቀንእ ዶ ኣነ ዘይገበርክዎ ኢልካ ወይሲ እሶም ከምኡ ምግባሮም ትሕጎስ? ንሸሻ እባ፣ እዚ እኮ ሕቶ ኣይኮነን። ማለት ናይዘን ኣዋልድ እኮ ሓቂ ምስላ ናታተን ንእሽቶ ይኸብድ ይብል እምበርስ ናትና ናይ ኣወዳት ኩሉ ንሕጎስ፣ ኣብ ኩሉ ንሕጎስ። በቃ ኣነ B B B ኢለ ኣለኹ። እስቲ ካሊእ መልስኹም ካሊእ እንተኾይኑ ንገሩና። ነሽነሽ፣ ኣንታ ከምኡ እዩ ዝግበር። እንታይ ገረ? እንታይ ገረ? ዋ። ፎሎ ብለኒ ነሽነሽ፣ ወዲ ዓደይ። ኣታ ፎሎ በልዋ። ትግርኛ ተዛራቢ ይነግረካ ኣሎ። ማሽ ኢልኩም ፎሎ ያ፣ በልዋ። እዚኣ ከይትሓምቕ ኢኻ። ከምዚኣ እያ ዘላ ብዛዕባ። ናይ ኣለኹ ባሕቲ ምድሪ። ነሽነሽ ዋይ። እወ። ወዲ ሓወቦይ፣ ተጀሚርና ድማ ኣላ። እዚኣ። በዓላ ሰላም ይግበራ እዛ ቅድስቲ ሓንቲ። ኣሜን፣ ኣሜን። ናይ ኣሸንዳ ድማ ስለ መኾኒ እዚኣ እያ ዘላ። ኣነ ናበይ ትኸድለኺ? ናበይ ትኸድለኺ? ኣንቲ ንዒ ባሕቲ ንዒ። ንዒ። ውይ። ኣበይ ከምዚ ከም ዝስማዕ። ወለከ። እንታይ መሲልኩም ደቂ ዓበይቲ? ከምዚኣ ጌርካ እያ ትስራሕ። ዋላ ኣብዚ ዘሎ እንጀራ፣ ዋይ ኣብዚ ዘሎ ግፍዒ። ዓድና እንጀራ ክንዓሪ ኢልና መፂና። ኣሜሪካ ድማ ዘዝበላዕኻዮ ዝሓደረ ምግቢ ይበልዕ። ይገርመኪ፣ እወ፣ እሳ ትገርመኪ። ዝሓደረ እንጀራ ኣብ ዘሎ ኣፕሎ ለተጋሃይፁ ንእሽተይ ኣብኡ ተደብረየ። እዚ ንባዕሉ እዚ ዝሰርሑ ኣለዉ። ክትጓሕፍዮ ክትኽእል ብኽንደይ ከ? ዘይብሎም ብ7 ቅርሺ ወረቐት ዘለዎ ተበዚሓ። ኣብ ማይ ራትያ ናብራ ኣሜሪካ። በዚኣ ይቡኻ፣ በዚኣ ይወስድዋ ከምታ ዝበልክዋ ቀዳማይ። ኣብ ማይ ርክየ ናብራ። እዚኣ ኣይትርስዕ። ዋይ፣ ግደፈና፣ ደይመጽእ ድርቤ። ዋ። ዋይ! እቲ ውዕ ኩላ መኪና ገይሮም። ኣይመጽን። እንታይ ትኸድዮም ደኣ? ኣይመጽን እዩ። ጸላም ዳይመንድ ረኺበ ኢሉ ጢጥ። ከምኡ ዘየለ ዝሓወይ፣ ቀደም ነርቱ ቆጠባ ንሱ። ንዓይ ድኻ ንብል ነርና። ሓዳር ክግበር ሕጂ። ድርብ እየ። በቃ ሓዳር ክግበር፣ ኣነ ከዓ እታ ፎሎ ክግብረኪ እየ። ፎሎ በልዋ፣ ፎሎ በልዋ፣ ኣሕዋተይ። ማሾ ኢልኩም ፎሎ በልዋ ኢኹም። ኣሕዋት፣ በይዛኹም፣ ነዛ ሓፍትና ፎሎ ፎሎ ንባልና ነበረታትዓያ ማለት ብፋጻ ድዩ ብገለ ድዩ ካብዞም ዘዘናግዑና ሰባት ሓንቲ ኣብ ቲክቶክ በይዛኹም ፎሎ ዝበልኩማ ሰባት ተሃሊኹም ፎሎ በልዋ። ኣይተሃወኹሞ። ንመሓዛ ሄለን እንዲኻ ጠሚትካ ዘለኻ። እጠምት እዩ እሞ ንዓ እንታይ ከተውፅላ ደሊኺ? ጠባያ መልክዓ ተቐፂዓ ዝዓበየት እርንብቲ። ኡፍ፣ ኣታ ሰብ፣ don't judge a book by its cover ዝበሃል ናይ እንግሊሽ ምስላ ኣሎ። ፈልጦ፣ ፈልጦ፣ ፈልጦ። ሓራይ እንታይ ማለት እዩ? ዋ፣ ኣንታ እንታይ ሙሲባይታ? ኣንታ ከም ነብሳ ትሓስበኒ ኣላ። ኣነ እኮ ሮቤል እየ። ቡክ መጽሓፍ ምዃኑ ንዓይ ክጠፍኣኒ? The book is on the table, the rat is under the ዓራት እንዳበልኩ እኮ እየ ኣብዚ ደረጃ እዚ በጺሐ ዘለኹ። ወይ ኣነ ዓራት ሓዊስ ንበይንኻ ኢኻ። ኣታ እታ ናይ እንግሊሽ ትርጉማስ ንገረኒ እየ ዝብል ዘለኹ። ጃጅ ፈራዳይ ምዃኑ ንዓይ ክጠፍኣኒ ከመይ ገይሩ ክጠፍኣኒ? ኣፋ፣ ካብ ገዛ እዚኻ ትነግረኒሲ ጥርንፍ ኣቢልካ እንዶ ትርጉም ንገረኒ። ኣረ፣ ኣረ፣ ኣረ። ፈራዳይ ነቲ ዓንቀጽ ዝነግር መጽሓፍ ጠምጠም ጠምጠም ኢሉ ዘጽንዖ፣ ንስኻ ከኣ ንመሓዛ ሄሉ ዝኾነት ሊያ ጠምጠም ጠምጠም ኢልካ ከተጽንዓ ኣለካ ዲኺ ትብሊ ዘለኺ? ውይ፣ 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 ውይ። ሕጂ ነዛ ርእሲ እዚኣ ሒዝካ ዲኻ ምስ በዓልቲ ዲግሪ ክምርዖ እየ ትብል ዘለኻ? ኣይ፣ ጓል ክሳብ ዝተምሃረት ትመሃር ኣብ ትሕቲ ሰብኣያ ድሓን። እህ! ወረ ብዙሕ ሕማቕ ባህርያት ዘለዋ፣ ካብ ሸዊት ዝገደደት እያ። ካብ ሃልሃልታ ናብ ረመጽ ከይኮናካ። እወ፣ እዚኣ ጻዕዳ ሓሶት እያ። ንስኺ እንታይ ትፈልጥላ ኣለኪ ድዩ? ኣነ ዝፈልጠላ ሃልዩኒ ዘይኮነስ፣ ግን መሓዝታ ክሓምያ እየ ሰሚዐ። ግን ዕድል ዘይትህቡኒ ኣነ ከጽንዓ። እዚኣስ ሓቅኺ ዊንታ ጓለይ፣ ተሃዊኸን ዝደፍኦስ ተደቢረን ሓፍስኦ ከይኮነና፣ መጀመርታ ነታ ቀንዲ መሓዛኣ ሄለን ሓፍትኺ ከይሓተትና እሞ ነዛ ጉዳይ ኣይንኣትዋን ኢና። ሓቅኺ እኮ ኢኺ ማማ፣ ናይ ነዊሕ ምሕዝነት ዘለዋ ሄለን ሓፍተይ ከላሲ ንዊንታ ትሕተት። ኣንታ ሓወይ፣ እዚ እኮ እሞ መውስቦ እዩ። እሞ ኸኣ ካልኣይካ ስለ ዝኾነ ከቢድ ጥንቃቐ እዩ ክሓተካ። ሕጂ ክዳነይ ቀይረ ክመጽእ እሞ ብሓንሳብ ንኸይድ። ናበይ? ንስኻ ናብ ስራሕካ፣ ኣነ ድማ ከም ሄለን ልክዕ ትፈልጣ መሓዛኣን ናብ ጎረቤታን ከይደ ከጣይቓ እየ እዛ ጉዳይ። እዚኣ ኸኣ ጽብቕቲ። እወ፣ ከምኡ ግበሮ ቤል ወደይ። ክተቱ። ወይ ልሕጽቦ ኣጠንጢናቶ ኸይዳ። ጉዳይ ረኺባ። ናበይ እያ ዝሕጽቦስ በል። ኩሉ ሙሉእ እዩ ዘሎ። ታለኻ ዝተሳእነ የለን። ብርክኻ ደኣ ትጽናዕ። ኣሜን፣ ኣሜን፣ ኣሜን ኣቦይ ሃይለ። ዋ፣ ዝያዳ ኸኣ በዓልቲ ቤትካ ክትምርቐካ ከለኻ ብሩኽ መዓልቲ ውዕል። ብሩኽ መዓልቲ ፊዮሪ። ሃየባ ንስኻ መርቕዮ። ከም ትማልኻ ግበረልካ። ትማሊ ዶ ሓሊፉ እንድዩ? እንታይ ከም ናይ ትማሊ ኢልካ ምራቐኸ? ሓቂ ኣሎ ኣቦይ ሃይለ። ሎምን ጽባሕን ክሳራ ድዩ መኽሰብ? ፍቕሪ ድዩ ጽልኢ? ሕማም ድዩ ጥዕና፣ ሞት ድዩ ህይወት፣ እንታይ ሒዘናልና መጻ ከም ዘለዋ ኣይንፈልጥን ኢና። ትማሊ ዝሓለፍናዮ ግን ንፈልጦ ኢና። ስለዚ ከም ትማሊ ከግበረልካ ጽቡቕ ምርቓ እዩ። ዶ? እወ፣ ከይደ ደኣ። ብሩኽ መዓልቲ። ኣቲ ቆልዓ ረኺብክያ ዶ እታ ቅብሊት? ይደልያ ኣለኹ ኣቦ። በሊ ቀሪብክያ ጽንሕኒ። ኣበይ እየ ዝፈልጦ? ውይ፣ በስመ ኣብ ወመንፈስ ቅዱስ። ሰናይ? ሰናይ፣ ሰናይ? እኮ ኢሉ ኣሎ፣ ንዕና ንኺድ። ወይ ትፈልጥዮ እንዲኻ? ኣይፈልጦን እየ። ሰናይ እኮ ኢሉ ትፈልጥኒ ቤት ኣለኹ። ኣሕዋት፣ ናዛ ፊልም ርእሲ ትፈልጡ ሰባት ተሃሊኹም፣ ንዞም ክርእይዋ ዝደልዩ ሰባት ስለ ዘለዉ፣ ኣቲኹም ኣብ ኮመንት ጸሓፉልና። ንዘይትፈልጥዋ ግን ምንም ክንገረኩም ኣይንኽእልን። እሺ ኣሕዋት፣ ካብዚ ምቕጻል ድማ ናይዚ ሓውና እዚ ቪድዮ ከርእየኩም። እዚ ሓውና እዚ ትርእይዎ ኣለኹም፣ ዮርዳ ዘይትፈልጥዋ ሰባት የለኹም። ናይ ዮርዳ ብወዲ መጺና ኣሎ። መምህር ሰመረ ጉዳይ ዓራት ካብ ተመክሮ ናቱ። እሺ። ኣብ ዝኾነ ግዜ ሴክስ ምግባር ኣየሸግረናን እዩ። እኳ ደኣ ደስ ዝብለና። ሜይቢ ኣብ ሓዘን ምስ ትህሉ ገለ ገለ ተዘይኮይኑ ማለት እዩ። ኣዝዩ ምርር ዝበለ ሓዘን ገለ እምበር ከምዚ ሓሪቐ ኣለኹ፣ ከምዚ ተሰሚዑኒ ኣሎ ገለ ገለ ኢልካ ንሕና ኣብ ዝኾነ ግዜ ኢና ሴክስ ንደሊ። ኣነ በዛ፣ ከመይ ኣነ ንጻወሮ? ብዙሓት ይትልክ። ኩነታት ናይ ሰበይትና፣ ናይ በዓልቲ ቤትና፣ ናይ ኣፍቃሪትና ርኢና ከመይ ንጻወሮ፣ ከመይ ሃንድል ንገብሮ፣ ከመይ ነካውኖ እዩ ደኣ እቲ ናትና ብልሓት ዘድሊ ናይቶም ደቂ ተባዕትዮ እምበር፣ ንሕና ኩሉ ግዜ ድልዋት ኢና። ኩሉ ግዜ ሬዲ ኢና ንሕና ንሴክስ ማለት እየ። ደቂ ኣንስትዮ ግን ከምኡ ይኮንክንን። ኣዚኽን ኣዚኽን ተነቀፍቲ ስለ ዝኾንክን፣ ኣብዚ ክንረዳዳእ ኣለና ክልቴና። እቶም ደቂ ተባዕትዮ ነቲ ናይ ደቂ ኣንስትዮ ኩነታት ምስቲ ናይ ፔሪየድ ኩነታት ርኢና፣ ምስቲ ናተን ኣፈጣጥራ ርኢና፣ ኩነታት ንሰን ኩነታት ርእየን፣ ንኣብነት ኣበይ ውዒለን፣ ኣበይ ኣምስየን፣ ኣብ ከመይ ኩነታት ኣለዋ፣ ብኡታት እዩ ዝቃነ እቲ ናተን ናይ ሴክስ ድሌት። ብኡታት ዝቃነ ከመይ ውዒለን፣ ኣብ ጽቡቕ ኩነታት ዶ ውዒለን። ንኣብነት ሓንቲ ሰበይቲ ኸኣ ኣጋይሽ ኣምጺኻ ውዒልካ ኣብኡ እንድሕር ቡንን ኣብ ክሽነን ድክር ውዒልካ እያ፣ ደሓር ናይ ምሸት ሴክስ ትሓታ ከለኻ እዚ ባእሲ እዩ ክፍጠር፣ እዚ ጸገም እዩ ክመጽእ ማለት እዩ። ኣዝዩ፣ ኣዝዩ፣ ኣዝዩ ዓቢ ጸገም እዩ። በቲ ሓደ ብኣንጻሩ ኸኣ፣ ንኣብነት ደገ ወጺኻ ፍረሽ ኮንካ ተምሲ፣ ኣብ ደገ ትድረር፣ ጽቡቕ ነገር ክተዕልል፣ ጽቡቕ ነገር ክትርኢ ኣምሲኻ፣ ገዛኻ ምስ ተመለስካ ድዩ? ወይ እንድሕር ኸኣ ብኡ ጌርካ ኸኣ እስኪ ቅያር ይኾነና ኢልካ ሆቴል ተሒዝካ፣ ሆቴል ተሒዝካ ካልእ ነገር እዩ ደሓን። ገዛኻ እንተ ደኣ ተመሊስካ፣ ወጺኻ ኣምሲኻ፣ ወጺኻ ውዒልካ፣ ክትዛወር ውዒልካ ግን ሽዑ ዘረባ የብሉ። ናብቲ ዓራት ኢኻ ትጎይ ኩልኻ ማለት እዩ። ሕጂ ኣታ ቅርብ ይደፍር ኣለኹ መስለኒ፣ ኣይትሓዙለይ እስኪ። ዋው፣ ቅርብ ሕጂ እታ ነጥቢ ብዙሕ። ደልያ ዘለኹ ግን ዝሓወይ፣ የቐንየልና፣ የቐንየልና። ጽቡቕ ምኽሪ ኢኻ መኺርካና፣ ካብ ተመክሮኻ እዩ፣ ግን ጽቡቕ እዩ። ቀጻሊ ቪድዮ ድማ ምስ ዮርዳ ብሓደ ጎን ንጎን ኮፍ ኢልኩም ሓደ ትምህርቲ ክትሰርሑልና ንጽበ። እቶ እዚ ድማ እንታይ ኢሉና ኣሎ ኣሕዋት፣ ወዲ መቐለ ጀምዓኻ ሓደ ሰሙን ኣስመራ በጺሑ ክመጽእ ከሎ። ኣኒና ኣምላኽ መስገን ትማም ማራ ማራ ጽቡቕ ኣለና። ኣስመራ ሞሚንያ። ኣስመራ ኬፍ ኬፍ ኩሉ ኩሉ ነገር ኣብ ደቂ ኣስመራ ገለ ደቂ ሱቓት እዮም ገለ ተረዲኻኒ። ከመይ እሞ ኣሎ ኣስመራ ትፍታ ዲልካ? ኬፋት ደኣ ማራ ኬፍ ኣሎ። ባባሻውል ከይድካ ማሬሳ ትጭርም። ኦ ተረዲካ ኣሎ። ባጽዕ ከይድካ ትሕምብስ። ሜሎቱ ትሰቲ ገለ። ዋ እንታይ እዛ ኦ ኦ ዩ ሕደግባ። ዓርከይ እንታይ እዩ ዝዋጋዕኻስ ትቐይር እንደ ነገር። ኦ ተረዲካ ኣሎ። ሕጂ ክስታይ ገለ ከም ደቂ ኣስመራ ደቂ ሱቕ እንድዮም። ኦ ተረዲኻኒ? ሕጂ ተረዲካ ኣሎ? ኧረ ኣይትበል ባይ። እንታይ እዩ ኦ ልብል ድዮም ወጊኦም ሰዶምኻ? ኦ። ዝሓውናሲ ጽቡቕ ጽቡቕ ናመጸ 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 ጸኒሑስ ደሓር ግንስ ኦ ኦ ኦ ኢሉ ኣባላሽዎ። ግን ኣዘራርባኻ ሰሙን ጸናሕካ ዘይኮነ ዝመስል ሲ 3 ዓመት፣ 3 ዓመት ሙሉእ ተቐመጥካ ኢኻ ትመስል። እሺ ኣሕዋት፣ እስካብ ምቕጻል ድማ ኣብዚ እንታይ ይብለና ኣሎ? ኣገላልጻ ዕዋላን ፋራን ፍልልዩ ስምዑ። እሺ። ማለት ብዓቕሚ ኣነ እቲ ዝፈልጦ ዕዋላ፣ ማለት ኣነ ይበጻሕክዎን በዚ ኣጋጣሚ ንዕዋላ ምዃን ማለት እዩ። ዕዋላ ማለት ሲ፣ ገለገለ ወዲ ኣስመራ ጥራይ ዝመስሎም ኣለዉ። ኣብ ከባቢ ወይ ካብ ኣስመራ ወጻኢ ዝውለድ ፋራ ይብልዎ። እሱ ኣይኮነን። ኣብ ኣስመራ ብዙሓት ፋራታት ኣለዉ። ኣብ ካልእ ደይትጽቢ ዓድታት ድማ ብዙሓት ዕዋሉ ኣለዉ። ሕጂ ዕዋላ ትርጉማ ቃል ብቓላ ዕዋላ ማለት ኣብ ሓዘንካ ምሳኻ ዝሓዝን፣ ዘይገድፈካ እሙን ማለት እዩ። ኣብ መርዓኻን ሓጎስካን ሸኽስያ ገይሩ ደማዕርገካ። ተረዲእካ ኣሎ? ጅቡኡ ነጊፉ ድሓድር ለጋስ። ምርካብ ድፈልጣ ረኺቡስ በናዕናዕ ደይብል ተማቒሉ ድነብር ማለት እዩ። ምስኣን ድማ ደስተሓምላ። ተስኢኑ ኸኒ በቃ ኣይዕጨጨን እዩ። ይኽእላ እዩ። ምኽንያቱስ፣ ኣብ እንዳ ኮርያ ድቅስ፣ ኣብ ኣኽርያ ድቅስ። ዕዋላ ኣብ ኩሉ ስለ ዝኾነ፣ እቲ ምርካብ ፈልጦ፣ እቲ ምስኣን ፈልጦ። ሕጂ ብልጽ ዝበለ ሰብ እየ ድገልጾ ኣነ ንዕዋላ። ብሓፊኡ ንወዲ ኣስመራ ወይ ነቲ ወዲ ባሻውል ወይ ነቲ ኣብ ኣስመራ ውሽጢ ዘለውስ ኣይኮነ ትምልከት ዕዋላ። ዕዋላ ድባልስ ኣብ ነፍሲ ወከፍ ዞባታት ዘሎ እዩ። ካብ ኣተሓሳስባ እዩ። ከምዛ ደዕለልኩኻ ሕጂ ተኾይናሲ፣ ኣብ ብዙሕ ቦታታት ኣለዉ ከምዚ ዓይነት ሰብ፣ ተማቒሎም ድበልዑ፣ ሓወይ ሓፍተይ ድብሉ። ፋራ ማለት ድማ ክገልጸልካ በንጻሩ፣ እሺ። ፋራ፣ ከመይ ኢለ ከረድአካ መሲልካ? ኣብ ጽማቕ ባንተ ኣለኽ ኣይለኽን ምሽ? በቃ እንታይ ይበሃል? ምስ መን እንታይ ትዕልል? ናይ ብሓቂ ምስ ኣቕሽትስ ናይ ዶና ዕልሉ። የለ ባዕሉ። ሕጂ ምሽ ኣሎ እንታይ ይበሃል? እንታይ ስነ ምግባር ደይብሉ ሰብ ድማ ፋራ በሃል ማለት። ኣብ ተወለደ ወለድ። ሕጂ በስመራ የለውን ማለት ኣይ ብዙሓት ኣለዉ። ኣብ ካልእ ገጠራት ከኣ ኣለዉ። ሕጂ እቲ ቦታ ኣይፈልዮን። እሺ ኣሕዋት፣ እዛ ቪድዮ ዝረኣናያ እያ ማለት ናይ ፋራን ናይ ዕዋላን ኣፈላላይ ኢና ሰሚዕና። ብዝተኻእለና ዓቕሚ እስቲ ዕዋሉ ንኹን። ዕዋሉ ማለት ዕዋሉ እዚ ንፈልጦ ዕዋላ ማለት ዘይኮነሲ እቲ ዝገለጸና ዓይነት ኣገላልጻ ዕዋሉ ንኹን። ፋራሩ ንዘይምዃን ነጻ ዓርስቲ። እሺ ኣሕዋት፣ ካብዚ ምቕጻል ድማ ናብዚ ኣብዚ ማሕበራዊ ሚድያ መዘራረብቲ ዘለዉ ነገራት ክወስደኩም። እስቲ እዚ ቪድዮ እዚ ብሓደ ኮይና ንረኣዮ። ያ፣ እንታይ ደኣ? እንታይ ደኣ? እንታይ ደኣ? እንታይ ደኣ? ኣታ ጣጣ መን እዩ? እምኒ ሒዙ መን እዩ? ኣታ መን እዩ? ክደይ ሓሳዊት። ድቓላ። ድቓላ፣ ድቓላ። ዓለም መሻዕ መሓዛ ዝነበረት ኣርባዕተ ሓሙሽተ ኣንበሳ ዘውረዳትልኪ ጠሊምክያ፣ ጠላም፣ ጋዕጋዕ ረሳሕ። ጡብ የብላ፣ ንዓኮር የብላ። ጠጡባተን ሓራሙ ወደድህን ክትገብርየን። ጓል ተመሲልኪ ተእትውለን ኣለኺ ባኒ። ናትኪ ሽጣራ ዘይፈልጦ መሲልኪ? ጓል ተመሲልኪ፣ ጡብ የብለይን ኢልኪ፣ ናይ ጓል ስታይል ሒዝኪ፣ ጸጉሪ ገለመለ መሲልኪ፣ ጠጡባተን ሓራሙ ነተን ኣምሓሩ ወዲእኽየን። ንርእየኪና። ትውድየን ኣለኺ። ስኺ ወዲ፣ ናይ ወዲ ዘለኪ እምበር ናይ ጓል የብልክን። ግጥመኪ ናይ ጓል ደይ ማዕረ። ናትኪ ሽጣራ ኣይኮነ ካልእ ንፈልጥ። ሓነግነግ ተብሊ ኣለኺ። ተረዲእኪ? መን እዩ? መን እዩ ብዜና ቀጠጠ? መን እዩ? ድቓላ፣ ድቓላ፣ ድቓላ። ወሽላኽ፣ ሓሳዊ ሰብ ኣብ ዓለም ኣነ ክጠፍእ እዩ ዘለዎ። መደናገሪ፣ ተንኮለኛ፣ ክፉእ ግብሪ ሰብ ክጠፍእ እዩ ዘለዎ ብዓለም። ቀዳማይ ክፉእ ግብሪ ክጠፍእ ኣለዎ። እቲ ሓቂ ዝዛረብ ከኒ ክነብር ኣለዎ። ሰም ክበዝሑ ኣለዎም፣ ክፈርዩ ኣለዎም። እዚ ተንኮል ክፍኣት ግብሪ ኣብ ከምዚ ንዓና ኣውዲቕና ዘሎ። ተንኮል ዝበሃል የብልና ኤርትራውያን። ተንኮል ኣልሚድኩምና። ተናኹል ክፉኣት ግብራት። ግብርኹም እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ እዚ ረኹም ሳት ሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።